ካብቲ ዘለና 24 ሰዓት መብዛሕትና እቲ 8 ሰዓት ኣብ ስራሕ ወይ ኣብ ትምህርቲ ኢና ነሕልፎ። ስለዚ እቲ ዘለና 8 ሰዓት ፍረ ዘለዎ፣ ጽቡቕ ውጽኢት ዘለዎ ምእንታን ክኾነልና ክጠቕመና ዝኽእል ሓደ ሓደ ሓሳባት ብሓደ ኮይንና ክንመሃር ኢና። ሕጂ ናብ ፕሮግራምና ክንሓልፍ ኢና፣ ብሓደ ንከታተል። እዚ ብዛዕባ መክሊትና ኢልና ትምህርቲ ጀሚርናዮ ዘለና፣ ኣብዚ እዋን እዚ ብዛዕባ ግዜና ንምሃር ከም ዘለና ትከታተሉ ኣለኹም። ኣቐዲምና ከም ዝጠቐስናዮ፣ ንኹላትና ኣብ መዓልቲ ተዋሂባትና ዘላ ግዜ እታ 24 ሰዓት ማዕረ እያ። ወላ እቲ ከመይ ኢለ ግዜ ከሕልፎ ኢሉ ኣብ ደገ ዝሓድር ሰብ 24 ሰዓት ኣለዎ። እቲ ብዙሕ ዝጥቀመሉ ሰብ ድማ ብዙሕ ነገር ሰዓት ውሒድዎ ዝጎይ ዘሎ ድማ 24 ሰዓት ኣለዎ። ሕጂ ነዛ እተዋሂባትና ዘላ 24 ከመይ ጌርና ንጥቀመላ ኢና ንርኢ ዘለና። እሞ ኣቐዲምና ከም ዝጀመርናዮ ኣብ ሰለስተ ክንመቕሎ እሞ እዚ 24 ሰዓት ብኡ ድማ ገምጋም ክንወስድ፣ ከመይ እየ ጥቀመሉ ኣለኹ፣ ከመይ ይኸይድ ኣሎ ናብራይ፣ ኣጠቓቕማ ግዜይ ከመይ ይመስል ክንብልሲ ኣብ ሰለስተ ክንመቕላ ትሓይሽ። መብዛሕትና ብዙሕ ሰብ ኣብ ዓለም 8 ሰዓት እዩ ዝድቅስ። ስለዚ እታ ናይ መጀመርያ 8 ሰዓት ናይ ምድቃስ ክንገብራ ኢና። እታ ካልኣይቲ 8 ሰዓት ወይ ካብ 8 ሰዓት 10 ሰዓት ገለ፣ ንሱ ድማ ክንድቲ ዝወስደልና ድማ ንሱ ድማ ናይ ስራሕ ግዜ እዩ። እቲ ሳልሳይ ድማ እታ ተሪፋትና ዘላ ግዜ እያ። ስለዚ እተን ሰለስተ ጠቓቕምአን ኣብዘን ሰለስተ ከመይ ከም ዘሎና እንተ ደኣ ርኢና ባጀት ክንገብር ንኽእል፣ ከመይ ንኸይድ ከም ዘሎና ከነስተውዕል ንኽእል። ብዛዕባ እታ ናይ መጀመርታ እታ ናይ ድቃስ ግዜና ኣብቲ ዝሓለፈ ኣብ ዕረፍቲ ዝብል ኣርእስቲ ክንመሃር ከለና ዝዝክሩ እንተኮይንኩም፣ ኣዝዩ ኣድላይ ንኣእምሮና ክሰሓል ዕረፍቲ ማለት ድቃስ። ንኣእምሮና ክስሕል ኢሉ እግዚኣብሔር ኣዕሪፍና ክንትስእ እዩ ገይሩ ፈጢሩና። ኣይድቅስን እየ ዝብል ሰብ እንተሎ እኳ ግድን እዩ ክድቅስ። መብዛሕትና እንድሕር ካብታ 24 ሰዓት 8 ሰዓት እንድሕር ንድቅስ ኮይንና፣ ሲሶ ናይ ዕድሜና ናብራ ኣብ ድቃስ ኢና ነሕልፎ። ኣይገርመኩምን? ሲሶ ናይ ዕድሜና ብድቃስ እዩ ዝሓልፍ። ስለዚ ሓደ ሲሶ ካብ ዕድሜና ናብ ድቃስ ንሕልፎ እንተ ደኣ ኮይንና፣ ብዛዕባ ኣደቃቕሳናሲ ክንሓስብ ኣዝዩ ኣድላዪ እዩ። ምኽንያቱ ኣዕሪፈ ዶ ትስእ ኣለኹ? ኣዕሪፈ ዶ ሰርሕ ኣለኹ? እንተዘይኣዕሪፍና ነተን ካልኦት ዘለዋ ጉዳያት እያ ትትንክፈልና። ኣብ ስራሕናን ኣብ ካልእ እንገብሮ ነገርናን ኩሉ ጽልዋ የሕድር። ብዛዕባ ምድቃስና ዝሓለፈ ተዘራሪብናሉ። ንምጥቕላል ግና እቲ እንዕርፈሉ ቦታ፣ እቲ ዓራትና ከመይ ከም ዘሎ ዝሰማማዓና ድዩ እቲ ዓራት ክንፈልጥ ኣዝዩ ኣድላዩ። መተርኣስና ኣዝዩ ወሳናይ እዩ። ንሱ ጥራይ ኣይኮነ ግን እንታይ ተመጊብና ናብ ዓራት ንኸይድ፣ ናብ ድቃስ ንኸይድ ኣዝዩ ኣገዳሲ ጉዳይ እዩ። ምኽንያቱ ንኸብድና እንድሕር ኣጨኒቕናዮ ደቂስና፣ እንድሕር ይሰርሕ ኣሎ፣ ንሕና ደቂስና እንኳ እንተኾንና ከብድና ክሰርሕ ንሱ ጽቡቕ ዕረፍቲ ኣይክኸውንን እዩ። ስለዚ ኣብ ለይቲ ውሕድ ዝበለ ነገር ፍኹስ ዝበለ ክንበልዕ እዩ ዝግባእ። እዚ ጥራይ ኣይኮነን፣ ከም ተዘራረብናሉ ትዝክርዎ እንተኮይንኩም ብዛዕባ እቲ እንሪኦ ሕልምታት እውን ኣቓልቦ ክንገብር ከም ዘድልየና ርኢና ኣለና። ምክንያቱ እቲ ሕልምታት ካብቲ ሓሳብና እዩ ዝመጽእ። እቲ ክንሓስቦ ንውዕሎ ኢና ንሓልም። ስለዚ ሕልምና እውን ክነስተውዕለሉ ኣለና። ልዕሊ ዓቕሚ ዝኾነ ዘጨንቐና ነገር ለይቲ ክንቃለሰሉ ንሓድር ነገር እንተሎ ድማ እግዚኣብሔር ኣምላኽ ክረድኣና እናጸለና ብመንፈሳዊ ነገራት ኩሉ ተዓጢቕና ክንድቅስ ከም ዘሎና፣ ጸሊና ኣበርቲዕና ክንጽሊ ከም ዘሎና ተዘራሪብና ነይርና። ካልእ ዕድመ እናደፋእና ክንከይድ ከሎና ንሕርንኽ ንኸውን። ምናልባት ምስኡ ድማ ክብደት እንተወሲኽና ድማ ዝያዳ ንሕርንኽ። ክሕርንኽ ከሎ ሰብ "ኦ፣ ጽቡቕ ደቂሱ ኣሎ" እዩ ዝበሃል። ለካ ብኣንጻሩ እዩ። ድሕርንኽ ዘሎ ሰብ ጽቡቕ ደቂሱ ዘይኮነስ እቲ ምሕርናኹ ድቃሱ ልኡም ዘይኮነ እዩ ዝገብሮ። እዚ ንወዲ ከምዝን ክንርኢ ኣሎና ብዛዕባ እታ ሸሞንተ ናይ ድቃስና ሰዓት። ንሳ ኣሕሊፍና ቀዲምና ተዛሪብናሉ ስለ ዝኾንና ብዛዕባኡ ኣይኮንኩን ሎሚ ክዛረብ ደልየ። ብዛዕባ እታ ድሕሪኣ ዘላ እታ ሸሞንተ ዝበልናያ ናይ ስራሕ ሰዓት ገለ ሒደት ነገራት ግና ሎሚ ክንዛረበሉ ባህ ይብለኒ። እዚ ናይ ስራሕ እንብሎ ዘለና ምናልባት ስራሕ ዝወፍር ሰብ ስርሑ ከይዱ ዝሰርሓሉ፣ ምናልባት ገሊኦም ድማ ተምሃሮ እንተ ደኣ ኮይኖም ናይ ትምህርቶም ሰዓት ልክዕ ከም ናይ ስራሕ ጌርና ክንቆጽሮ ደስ ይብለኒ። ስለዚ ወይ ትምህርቲ ወፊርካ ትኸዶ ትምለሰሉ፣ ወይ ድማ ንባዕልኻ ክትከውን ንቤተሰብካ ክትከውን ወፊርካ ትኣትወሉ ስራሕ፣ ኣብኡ ከመይ ኣሎኻ? ከመይ ኣሎና? እተን 8 ሰዓታት እንብለን ዘለና፣ ካብኡ ክበዝሕ ይኽእል፣ ክውሕድ ይኽእል። እንሰርሖ ስራሕ ከመይ ንገብር ኣሎና? ከመይ ኣሎ ናብራና ኣብቲ ናይ ስራሕ ሰዓት ዝብል ኢና ሎሚ ክንዘራረብ። ምናልባት ስራሕ ዝሰኣነ ሰብ እንተሎ፣ ገለገለ ሕቶታት ኣለዋ። ንምንታይ ኢኻ ዘይትሰርሕ ዘለኻ ዝብል ቅድም ጀሚርና ነይርና። ከምቲ ቃል ኣምላኽ ዝብሎ፣ "ክዓዪ ዘይፈቱ ኣይብላዕ" ዝብል፣ እንተ ደኣ ክትዓዪ ዘይትፈቱ ኮይንካ ክትበልዕ የብልካን። ግና ብናይ ወረቐት ምስኣን ድዩ፣ ብናይ ጥዕና ጉድለት ድዩ፣ እንድሕር ዘይትሰርሕ ኮይንካ ንዓኻ ኣይኮነን እዚ ትምህርቲ እዚ ንዛረቦ ዘለና ማለት እዩ። ክሰርሕ እንዳኸኣለ ግና ዘይሰርሕ ሰብ እንተ ደኣ ኣሎ፣ ከመይ ዓይነት በደል እዩ እዚ? ቃላት የብለይን ክገልጾ። ምኽንያቱ ካልኦት ሰባት ሰሪሖም ክህቡኻ ኢኻ ትጽበ ማለት እዩ። እዚ ብኻልእ ቃላት ኣብ ናይ ካልኦት ድኻም፣ ኣብ ናይ ካልኦት ረሃጽ ንስኻ ኮፍ ኢልካ ትበልዕ። ገለ ሰባት ስራሕ ናይ ኣዳም ውድቀት ምኽንያት ገይሮም ዝርእይዎ ኣለዉ። እዚ እኮ ናይ መርገም ውጽኢት እዩ ዝብሉ ኣለዉ። ኖ። ስራሕ ኣዳም ምስ ወደቐ ዝተዋህቦ ነገር ኣይኮነን። ኣይንዝክርን ዲና? ገና ቅድሚ ምውዳቑ እግዚኣብሔር እንታይ ኢልዎ ንኣዳም? ኣዳም ኢልዎ፣ "እዚኣ እንህለትካ እዛ ምድሪ እዚኣ ንዓኻ ሂበካ ኣለኹ። ተኸናኸና፣ ሓልዋ፣ ስራሕ ንዓኣ።" እዚ ቅድሚ ምውዳቑ ንኣዳም ዝተባህሎ ነገር። ኣበይ ደኣ እዩ ደሓር ድሕሪ ውድቀት ከ እንታይ ደኣ ኮይኑ? ድሕሪ ውድቀት ግና እግዚኣብሔር ንኣዳም ካብቲ ብሓጢኣት ምስ ወደቐ ክረግሞ ከሎ፣ ሕጂ ኢልዎ፣ ስራሕ ጥራይ ኣይኮነን። ሕጂ መሬት እሾኽን ተኾርባን ከተብቁለልካ እያ። ንስኻ ድማ ብርሃጽ ገጽካ ኢኻ ትበልዕ፣ ጻዕሪ ክህልወካ እዩ ኢልዎ። እዚ ግና ናይ መርገም ፍረ እዩ። እንታይ ክብል እየ ደልየ? እግዚኣብሔር ኣምላኽ ክንሰርሕ እዩ ዝደልየና፣ ፈጢሩና እውን። እግዚኣብሔር ዝዓዪ ሰብ እዩ ዝፈቱ። ዘይምዕያይና ባህ ዝብል ነገር ኣይኮነን። ምክንያቱ እግዚኣብሔር ከምኡ እዩ ሰሪሑና። ስለዚ ብናይ ካልኦት ጻማ፣ ብናይ ካልኦት ጻዕሪ፣ ብናይ ካልኦት ረሃጽ ክትበልዕ ብሓቂ ጌጋ እዩ። እንተኾነ ኸ ኣብተን 8 ሰዓት እንሰርሓለን ከመይ ይመስል ናብራና? ከመይ ይመስል ኩነታትና? ሓደ ነገር ክዛረብ ደስ ይብለኒ። ነቲ ዘሎካ ኣብ ኢድካ ምስ ሓዝካዮ ብቐሊሉ ኢኻ ትንዕቆ። ካልእ ድማ ትብህግ፣ ካልእ ድማ ትምነ። ንዕኡ ዝሰኣኖ ሰብ ግና ክነግረካ ይኽእል እዩ ክንዲ ምንታይ ክቡር ነገር ኣብ ኢድካ ከም ዘሎ። ነቲ ኣብ ኢድካ ዘሎ ወርቅስ ከም ጨርቂ ይብሉ። እቲ ስራሕ ድሰኣነ ስራሕ ክንዲ ምንታይ ጥዑም ምዃኑ ምነገረካ። እቲ ትምህርቲ ክኸይድ ዘይከኣለ ሰብ ትምህርቲ ምኽያድ ማለት ክንዲ ምንታይ ክቡር ምዃኑ ምነገረካ። ስራሕ ድሰኣንኩሉ ግዜ ነይሩ፣ ክመሃረሉ ዘይከኣልኩ ድማ ግዜ ነይሩ። እዝከረና ኣብ ዩኒቨርሲቲ ከይደ ተማሃሮ ክሓልፉ ከለዉ፣ "እግዚኣብሔር ኣምላኽ መዓስ ኢኻ ከምዚኦም ኣነኸ ክመሃር ትገብረኒ?" ኢለ ኣለኹ። ስራሕ ኣብቲ ዝሰኣንኩሉ ድማ መዓስ እዩ እንታ ጎይታ ንዓይ ድማ ገለ ሰሪሐ ወፊረ ክኣትወሉ ዝኽእል ትገብረለይ ኢለ ኣለኹ ኢልኩም ዶ ትኾን? እንተ ደኣ ከምኡ ኢልና ንዕኡ ንዘክር። ምኽንያቱ ስራሕ ምስ ረኸብና ነቲ ስራሕ ክነኽብሮን ክንፈትዎን ይሕግዘና። እዚ ሓወልቲ ኮይኑ ኣብ ልብና ንኹሉ ሳዕ ተመኒናዮ ዝረኸብናዮ ንኽእል ምዃኑ እንዳስተውዓልና ነቲ ስራሕና ክንፈትዎ ይገብረና። እቲ ደስ ኢሉካ ትገብሮ ብርግጽ ይረአ እዩ፣ ይፍለጥ እዩ። ስራሕ ምስኣን ዝበሃል ከም ዘሎ እንተንፈልጥ እሞ ነቲ ዘሎና ከነኽብሮ እንተንኽእል፣ ስራሕ እንድሕር ዘይብልና ኮይኑ ድማ ስራሕ ከነናዲ ሓደራ እብለኩም። ገለ ሰባት እዚ ስራሕ እዚ ንዓይ ኣይከውንን እዩ ዝብልዎ ነገር ከም ዘሎ ቅድሚ ሕጂ እውን ተዛሪብና ኣለና። እዚ ንዓይ ድኾን ኣይኮነን፣ ንዓይ ዝኸውን ስራሕ ምስ ረኸብኩ ሽዑ ጽፉፍ ነገር ክገብር እየ፣ በቃ ሽዑ ኖ፣ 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 ኖ። ነቲ ዘለካ ቀዳማይ ነቲ ዘሎካ ርኸብ፣ ክትረኽቦ ትኽእል፣ ንዑ ሕዞ፣ ንዑ ጀምር፣ እናሰራሕካ ኢኻ ካልእ ስራሕ ክትደሊ ትኽእል። ሓንቲ መስሓቕ ኣላ ዝሰምዓ እሞ ደይነግረኩም። ሓደ ሰብሲ ስራሕ ስኢኑ ይባል። ስራሕ ስኢኑ ብጣዕሚ ምስ ተሸገረ ነቶም ኣዕሩኽቱ ኩሎም ዝኾነ ዓይነት ስራሕ ጥራይ ሃቡኒ፣ ኣእትዉኒ ይብሎም። ኣንታ ወዲ፣ እቲ ትብሎ ዘለኻ ዶ ትፈልጦ ኢኻ? ብሎ ነይሩ። ዝኾነ ዓይነት ጥራይ። ደልዮምሉ፣ ደልዮምሉ፣ ድሓር ሓደ ሰብ ሓንቲ ስራሕ ረኺቡሉ ናብኡ መጺኡ። ቅድሚ ሕጂ ዝኾነ ዓይነት ስራሕ ኢኻ ትብል እሞ ስራሕ ረኺበልካ ኣለኹ፣ ግና እዚኣ ትፈትዋ ኣይመስለንን ኢሉ። እንታይ እያ? እንስሳታት ኣብ ዝተሓዙሉ ኣብቲ ከተማ ዙ ናይ ዱር ኣራዊት ዝቕመጥሉ ኣብኡ እያ እታ ስራሕ ክሰርሕ ረኺበልካ ዘለኹ ኢልዎ። ኦ፣ ንዕኦም ምጽራይ ዶ ኸውን፣ ምግቢ ምሃቦም ዶ ኸውን፣ ገለመለ ትኾነ እንዲ ኢለካ ኢልዎ። ኣይ፣ ከምኣ እንተ ትኸውን ደኣ ቀላል እንድያ ነይራ፣ ካብኣ ትኸብድ እያ ኢልዎ። እንታይ ደኣ እሞ? ንሳቶም ሲ ዝነበሮም ህበይ ስለ ዝሞተስ ናይ ህበይ ክዳን ኣኽዲኖምኻ ከም ህበይ ኢኻ ክትዘልል፣ ነቶም ሰባት ክሳዕ ህበይ ዝረኽቡ በቃ መተካእታ ክትከውን ኢኻ ኢሉ። እንታይ ጸገም ኣሎ ዳ? እዚ ስራሕ እንድዩ። ክሰርሓ እየ እዚኣ፣ ኣእትወኒ ጥራይ። ከምቲ ዝበሎ ሒዝዎ ምስ ከደ ኣብኡ ብታ ዙ ምስቶም ካልኦት እንስሳታት ንሱ ህበይ ኮይኑ ናይ ህበይ ተኸዲኑ በቃ ይዘልል። ንሰባት ክርእይዎ ከለዉ የጻውቶም፣ የዘናግዖም። ሓደ መዓልቲ ብዙሓት ተምሃሮ መጺኦም፣ ካብ ቤት ትምህርቲ ብዙሓት ቆልዑ ሒዞሞም መጺኦም። እዞም ቆልዑ ምስ ረኣዮም ንሱ በቲ ሓጎስን በቲ ገለን ንዖም ከሐጉሶም ኢሉ ክዘልል፣ ክዘልል፣ ክዘልል ከም ገለ ኢሉ ብላዕሊ ደይቡ ከሎ ናብቲ ንሱ ናቱ ቦታ ዘይኮነስ ነቲ ሓጹር ጥሒሱስ ናብቲ ሓደ ወዲቑ። ካብቲ ሓጹሩሲ ናብቲ ሓደ ወዲቑ። ኣብቲ ሓደ ቦታ ምስ ዝወደቐሉ ድማ ለካ ኣንበሳ ይብኡ ነይሩ። ልክዕ ኣንበሳ መጺኡ ምስ ረኣዮ ብጣዕሚ ብስንባደ ውይ ኢሉ ክንቅጥቀጥ ጀሚሩ። ሓር ዓው ኢሉ ውይ ጉደይ ኢሉ ጠፋእኩ ተበለስ። እቲ ኣንበሳ ኸኣ ንስኻ እውን ዶ ሓበሻ ኢኻ ኢልዎ። እቲ ኣንበሳ እውን ለካ ከምኡ ስራሕ ዝደሊ ዝነበረ ዝተቖጽረ ሰብ እዩ። እዚ እንታይ ክብል እየ ደምጽኦ ዘለኹ? ዝኾነ ስራሕ ይኹን ክኣቱ እየ ዝብል ሰብ ብርግጽ ስራሕ ይረክብ እዩ። ረኺቡ ድማ ኣብኡ ይሰርሕ። ኣብኡ ከሎ ድማ ብሓቂ ካልእ እዋን ክንዛረበሉ ኢና። ከመይ ገይረ እየ ካልእ ዝበለጸ ስራሕ ዝረክብ ኢልካ ንኻልእ ክትረክብ ትቃለስ። እንተዘይኮይኑ ብዘይ ስራሕ ኮፍ ምባል ንኣእምሮና ይቐትሎ እዩ፣ የድክሞ እዩ። ዘይተፈጥሮና እግዚኣብሔር ከምኡ ኣይኮነን ደኪኑና። ስለዚ ብዘይ ስራሕ ዝውዕል ሰብ ብርግጽ ግዜኡ ክቐትሎ ይኽእል እዩ። እታ 8 ሰዓት ስቕ ኢላ ክትሓልፍ ትኽእል እያ። ኧረ ይሓልፍ እዩ። ግና ኣእምሮና ግና ክንዲ ንስሕሎስ ነጉድሞ። ክንዲ ናብ ዝበለጸ ነገር ንኸይድሲ፣ ክንዲ ጸብለል እንብልሲ ንድሕሪት እንምለስ ሰባት ኢና ንኸውን። ኣርእስትና ጸብለል ምባል እዩ። ብኹሉ ጸብለል ዝበለ ሰብ ኣብተን ናይ ስራሕ ሰዓት፣ ኣብተን 8 ሰዓት ትጉህ ኮይኑ ይሰርሕ። እሞ እታ ደላትካ ስራሕ ዝኾነት ዓይነት ትኹን፣ እንታይ ዓይነት ስራሕ እያ ብዘየገድስ፣ እታ ዘላትኒ ስራሕ፣ ሓፍተይ፣ እታ ዘላትኪ ስራሕ ክትኣቱ ከለኻ ጀሚርካ ናይ ሓቂ ብሓቂ እሙን ኮይንካ ዶ ትሰርሕ? እሙን ኮይንኪ ዶ ትሰርሒ? ኣነ ኸ እሙን ኮይነ ዶ ሰርሕ እንተ ዝፍተሽ? ምኽንያቱ ኣብ ገሊኡ ካልእ ዓይነት ነገራት ኣሎ። ትኣቱ፣ ደስ ከይበለካ ኢኻ ትኣቱ። ኣቲኻ ድማ ግዜ ከተሕልፍ ጥራይ ኢኻ ትደሊ። እዚ ሰብ እዚ ገንዘብ ጥራይ ዝሓስብ እምበር ስራሕ ኣይኮነን ዝሓስብ። ስለዚ ኣብ ውሽጡ ኮይኑ ዝሰርቆ ነገራት ይህልዎ ማለት እዩ። ካብ ስርቂ ድማ የድሕነና። ካብቲ ቆጺሩና ዘሎ፣ ዘስርሓና ዘሎ ሰብ ክንሰርቕ ንኽእል ኢና። እንታይ ክንሰርቕ? ካብዘን 8 ሰዓታት ካብቲ ግዜ ክንሰርቕ ብጣዕሚ ንኽእል። ኣሎ ዶ ኣይኮነን? ተረዲእኩም ኣሎ። ተሓቢእካ ቴሌፎን ሒዝካ ትውዕል። መጽእ ዶ ኣሎ? ኣይመጽእ ዶ ሓለቓ? መን ርእየኒ ኣሎ እንዳበልካ፣ ቁሊሕ ቁሊሕ እናበልካ ቴሌፎን ትሕዝ። ናይ ስራሕ ሰዓት እንዲላ። ድሓር ሰብ እንድሕር ዘየለ ትዕልል ክንዲ ድላይካ፣ ሰብ እንድሕር ኣሎ ንዓኣ ትዓጽዋ፣ ከምዚ ካልእ ሰብ ትመስል። ምናልባት ገሌና ኣብ ኮምፒውተር ግዜ ንሕልፍ ንኸውን። ናይ ስራሕ ዘይኮነስ ናይ ካልእ ጉዳያት። ምናልባት ገሌና ምስ ካልኦት ሰባት ተኣኪብና ኣብ ስራሕ ቦታ ንዕልል ንኸውን። ኣብታ ናይ 8 ሰዓት ስራሕካ፣ በተን 8 ሰዓታት ስራሐይ ናይ ሓቂ ብኡ ድኣክል ገንዘብ ነቲ ካምፓኒ እህብ ዶ? ኣበርክት ዶ ፍረ? እቲ ዝብሉንስ እጥቀመሉ ዶ? ናይ ሓቂ ዋው፣ እሙን ሰራሕተኛ እዩ እብሉኒ ዶ? መጽሓፍ ቅዱስ ጽሩይ ገይሩ ኣነጺሩ እዩ ዝዛረበና። ንመን ኢልና ክንሰርሕ ይነግረና? ንጎይታ ኢልና። ንሰብ ዘይኮነ ንጎይታ ኢልና ክንሰርሕ እዩ መጽሓፍ ቅዱስ ዝምህረና። ንጎይታ ኢልካ እንድሕር ትሰርሕ ኮይንካ ብገጽ ረኣይ ኮንካ ትሰርሕ ማለት እዩ። ሓቂ ንጎይታ ኢለ እንድሕር ሰርሕ ኮይነ ብገጽ ረኣይ ኮንኩን ዝሰርሕ። ምክንያቱ ሓለቓይ ጎይታ እዩ። ጎይታ ድማ ኣብ ኩሉ ኣሎ። ጎይታ ድማ ንኹሉ ይርኢ እዩ። ስለዚ ንዕኡ ኢለ ካብ ልበይ እየ ክሰርሖ ዝግብኣኒ። በተን 8 ሰዓታት ዝኽፈለለን ዘለኹ ሸሞንተ እንተኾይነን፣ ናይ 8 ሰዓት ስራሕ እሙን ኮይነ ንጎይታ ኢለ ክዓዪ ይግብኣኒ። እቲ ከምኡ ኮይኑ ዝዓዪ ሰብ ሓለቕኡ ክጽውዖ ከሎ ንበል፣ ንዓ ሓንሳብ ከዛርበካ ክብሎ ከሎ፣ ልቡ መሊኡ ብትብዓት እዩ ዝኸይድ። ምናልባት ደሞዝ ድዩ ክውስኸኒ፣ ምናልባት ገለ ዝበለጸ ነገር ድዩ ከማኽረኒ፣ ገለ ክንገብር፣ ገለ ነገር ከዕብየኒ ድዩ ጸብለል ከብለኒ ኢሉ እዩ ዝኸይድ። እቲ ተሓቢኡ ብዙሕ ነገር ዝገብር ግና ናይ ሓቂ ይዋእ። ሓለቕኡ ክጽውዖ ከለዎ ቀጥቀጥ እናበለ እንዳፈርሐ እዩ ዝኸይድ። ሪኦምኒ ዶ ኾኑ? እዝን ዝን ፈሊጦም ዶ ኾኑ? ከባርሩኒ ዶ ኾኑ እናበለ እዩ ዝኸይድ። መን ምሃበ? ካብ ሎሚ ጀሚርና ምናልባት ከነዕርዮ ዘሎና ነገር እንተ ደኣ ኣሎ፣ ኣብ ስራሕ ሰዓት እተን ሸሞንተ ተዋሂበናና ዘለዋ ናይ ሓቂ ናይ 8 ሰዓት ስራሕ ደስ ኢሉና ክንሰርሖ እንተ ንኽእል፣ ንሱ እዩ ከዕብየና ዝኽእል፣ ንሱ እዩ ጸብለል ዘብለና። ምስኡ ግን ኣስዒበ ክውስኸሉ ዘለኹ ሓሳባት ኣለኒ። ሓደ ሓደ ዓይነት ስራሓት ግን ኣብቲ ንሰርሓሉ 8 ሰዓት ድዩ ገለ እውን ገለ እዋናት ኣሎና ካልእ ነገር ክንጥቀመሉ ዝፍቀደልና። እዚ እናሰረቕና እናታለልና ግዜ ኣይኮንኩን ዝብል ዘለኹ፣ ግን ይፍቀደልና። ምኽንያቱ እቲ ስራሕ እቲ ባህሪኡ ከምኡ ዝኾነ ነገራት ኣሎ። ንኣብነት ኣብ ድኳን ዝሰርሕ እንድሕር ኣሎ ሓደ ሰብ፣ ብርግጽ ነቲ ዝጎደለ ክምልእ ከጽሪ ገለ ኣለዎ። እዚ ግን ኩሉ ሳዕ ክገብሮ ኣይክእልን እዩ። እንታይ ይገብር ሽዑ? ኣጽርዩ ወይ ኣቐሚጡ ዓማዊል እዩ ዝጽበ። ኣብቲ ዓማዊል ዝጽበየሉ ሰዓት ከ ስቕ ኢለ ድየ ኮፍ ኢለ ከሕልፎ? ኣብቲ ዓማዊል ዝጽበየሉ ሰዓት ከ ዘይጠቅም ጸወታ ድየ ክጻወተሉ? ወይስ ኣብቲ ግዜ እቲ ዝጠቅም ነገር እሰርሓሉ ድማ ካልኣይ ሕቶ እዩ። ምኽንያቱ ግዜ ይቃጸል ኣሎ። እወ፣ ሰርሕ እንደ ዘለኹ ኢልካ ኮፍ ምባል ይከኣል እዩ። ሰርሕ እንደ ዘለኹ ኢልካ ካልእ ነገር ዘይጥቀመሉ ክትከውን ይከኣል እዩ። ከምኡ ዓይነት መሳሊ ስራሓት ግን ኣሎ። ንምሳሌ ታክሲ ዝዝውር ሰብ ድዩ? ሰባት ክጽበ ከሎ መጽሓፍ ዶ ከንብብ ይኽእል? ኣይክእልን። ክጠቕሞ ዝኽእል መጽሓፍቲ ንትምህርቲ ክመሃር ዶ ይኽእል? ኣይክእልን። ስለዚ ተን ደቃይቁን ሲ ወላ ኣብ ስራሕ ከለና ክንጥቀመሉ ንኽእል ኣሎ ንምባል እየ ዘምጽኦ ዘለኹ። ግና ብርግጽ እቲ እንገብሮ ነገር ምትላል ከይከውን ኩሉ ሳዕ ንፈትሽ። ኣነስ ኣብቲ ቦታ ናይ ሓወይ እንተ ድኾን፣ ናይቲ ዋና እንተ ድኸውን፣ እዝስ ምፈቐድኩ ዶ ኢልና ጽቡቕ ጌርና ክንመዝኖ ንኽእል። መጽሓፍ ቅዱስ ክልተ ሕጊ ከም ዘለዋ፣ ኩሉ እቲ ሕግታት ኣብ ክልተ ከም ዝጥቕለል ይምህረና። ሓደ፣ ንእግዚኣብሔር ኣምላኽካ ብምሉእ ልብኻ፣ ብምሉእ ነፍስኻ፣ ብምሉእ ሓይልኻ ኣፍቅሮ ይብል። ኣስዒቡ እታ ቁጽሪ 2፣ ንብጻይካ ከም ነብስኻ ፍቶ። እዚኣ እታ ወርቃዊት ሕጊ እያ ትበሃል። ንብጻይካ ከም ነብስኻ እንተ ደኣ ኣፍቂርካዮ ክትብድሎ ኣይትኽእልን ኢኻ። እዚ ብጻይካ ከ መን እዩ? ብጻየይ መን እዩ? ሓለቓይ ከ ክኸውን ኣይክእልን ድዩ ብጻየይ? ነዚ ሓለቓይ እንድሕር ፈትየዮ ክዕምጾ ዶ ክእል? ክሰርቆ ዶ ክእል ግዜ? ኣይ፣ ኣይክእልን። ንሱ ሰራሕተኛ እንተ ድኸውን፣ ኣነ ድማ ዋና ናይቲ ስራሕ ትካል እንተ ዝኸውን፣ ኣነ እንተ ዝኸውን እቲ ዘስርሕ ዘለኹስ እንታይ ምገበርኩ ኢልካ ምሕሳብ ዓብዪ ረብሓ እዩ። ስለዚ ከምቲ ቃል ኣምላኽ ዝብሎ፣ ነቲ ዘስርሓና ሰብ ኣፍቂርናዮ፣ ከምቲ ንሱ ዝደልየና ኮይንና ብዙሕ ፍረ ከነፍርየሉ ይግብኣና። በተን 8 ሰዓታት ኢና ንብል ዘለና። ስለዚ ኣብ ስራሕና እሙናት ክንከውን የድልየና። ብኡ ኢና ጸብለል ንብል። ንሱ እንዳፈቐዶ፣ ንሱ ዝኣምነሉ፣ ምናልባት ካልእ ነገር ክግበር ዝከኣል ነገር ከነንብበሉ፣ ከነጽንዓሉ ንኽእል ነገር እንተ ደኣ ኣሎ ድማ ኣብ ስራሕና ከነጽንዓሉ ክንተግህ፣ እዚኣ ድማ ሓደራ ክብል ደስ ይብለኒ። ሓንቲ ግዜ ስራሕ ዝበሃል ዝሰኣንኩሉ ነይሩ። ድሕሪኡ ገለ ስራሕ ረኺበ፣ ትሑት ዝኾነ ስራሕ እዩ፣ ብጣዕሚ ትሑት ዝኾነ ስራሕ ረኺበ። ካብኡ ንእሽተይ ጸብለል ዝበለት ረኺበ። ካብኣ ወፂአ ድማ ኣብ ካልእ ዝሓሸት ስራሕ ኣትየ። ክኣቱ ከለኹ ዝነበረኒ ሓጎስ ከምዚ ትማሊ ዝነበረ ይመስለኒ። ሕጉስ ኢለ ነይረ። ተሓጒሰ ስለ ዝረኸብክዎ ነቲ ስራሕ ካብ ልበይ ይሰርሕ። ደሓር 3 ወርሒ ከማን ኣይመልአን፣ ኣብ 2 ወርሒ ገጹ ይመስለኒ። ናብቲ ሓለቓይ ከይደሲ፣ "ከመይ ኣለኹ ኣሰራርሓይ? ትሕጎስ ዶ ኣለኻ?" ኢለ ኣብ ኦፊሱ ዛሪበ። "ኦ፣ እንኳዕ መጻኻ" ኢሉኒ። "ፈጺምካ ንስኻሲ ፍረ የብሉን፣ ትሰርሖ ዘለኻሲ ኣየሐጉስን እዩ፣ ዘዕግብ ነገር ኣይትገብርን ኢኻ ዘለኻ።" ክንዲ ምንታይ ልበይ ከም ተሰብረ ክነግረኩም ኣይኽእልን እየ፣ ምኽንያቱ ካብ ውሽጠይ እየ ዝሰርሕ ነይረ። ዝኽእሎ ኩሉ ገብር ነይረ። ሓር ሓዚነ ክምለስ ከለኹ ኣብቲ ምሳይ ኮይኑ ኣብቲ ላብ ዝሰርሕ ሓደ ዓቢ ሰብኣይ ነይሩ። "እንታይ ደኣ ኾንካ ኾሪኻ?" ኢሉኒ። "ሓዚንካ?" ምኽንያቱ ከም ዝኸድኩ ኣይፈለጠን። ምስቲ ሰብኣይ እቲ ብሓቂ መንፈሳዊ ነገሩ ንዕልል ኢና፣ ብጣዕሚ ኢና ንሰርሕ። መጽሓፍ ቅዱስ ነገር ድማ ንዕልል እሞ፣ ስለዚ ክንዛረብ ከለና ጎርደን ይበሃል። "እንታይ ደኣ ኾንካ ገጽካ ደስ ዘይብል?" ኢሉኒ። ክነግሮ ዶ ስቕ ክብል ገለ ሓሲበ፣ ግን ከይደሲ ሓለቓና ከምዚ ኢለ ሓቲተዮ፣ "ስራሕካ ኣይሐጎሰንን ኢሉኒ ኣለዎ" ኢለዮ። "ንዓ፣ ንዓ፣ ንዓ እሞ ዳንኤል" ኢሉ ስሕብ ኣቢሉኒ። ስሕብ ኣቢሉ ከርእየኒ ደልዩ። እንታይ የርእዩኒ? "እስኪ ረኣይ ኣብዚ ዘለዉ ሰባት ከመይ ይኸዱ ኣለዉ፣ እስኪ ረኣዮም" ኢሉኒ። እቶም ምሳና ዝሰርሑ ኣብ ፊልድ ውዒሎም፣ ኣብቲ ደገ ውዒሎም ዝኣትዉ ሰባት እውን "እስኪ ረኣዮም እስኪ" ኢሉኒ። "ሓንቲ ሰብ ጠጠው በል እስኪ፣ ስቕ ኢልካ ረኣይ" ኢሉኒ። "እንታይ ትርኢ ኣለኻ?" ኢሉኒ። "እንድዒ እንታይ ትርኢ እስኻ?" ኢለዮ። "ትሪኦም ኣለኻ ከመይ ከም ዝኸዱ?" ኢሉኒ። "ብጣዕሚ እዮም ዝቕልጥፉ ክሓልፉ ከለዉ። ካብ ሓደ ቦታ ናብ ሓደ ክኸዱ ከለዉ ትሪኦም ኣለኻ?" ድሓር ተረኣኹስ፣ ወይለይ ሓቁ እዩ። ቀልጢፎም እዮም ዝኸዱ፣ ድኣትዉ ድወፁ። ብሓቂ ኣሕዋተይ ዝነግረኩም ዘለኹ፣ ካብ ልበይ እናጎየኹ ሰርሕ ነይረ፣ ድኽእሎ ኩሉ ገብር ነይረ። ክኸይድ ከለኹ ግና ኣብቲ ምንቅስቓሰይ ግና ለካ ቀስ ኢለ እየ ዝኸይድ። እዚ ድማ ነቲ ሓለቓይ ዘይሰርሕ ዘለኹ ምሲልዎ። እዚ ዓቢ ሰብኣይ ብጥበብ ዝተመልኦ ኣዘራርባ ምስ ነገረኒ፣ ወይለይ ኢለ። ብሓቂ ንዕድመይ ምሉእ ትምህርቲ ስለ ዝኾነኒ እየ ከካፍለኩም ደስ ኢሉኒ ብዛዕባ ስራሕ ካብ ተዛረብና። እወ፣ ጽፉፍ ዝኾነ፣ ጽሩይ ዝኾነ ስራሕ፣ ጽቡቕ ስራሕ ትሰርሕ ትህሉ። ክትከይድ ከለኻ ግና ሰባት በቲ ዝርእዩኻ ግና እንተ ደኣ ናይ ሓቂ ትጉህ ሰብ ዘይመሲልካ፣ ሰባት በታ ዝርእይዋ እዮም ዝፈርዱ። ክልተ ዓይነት ነገር ኣሎ። እቲ ሓደ ይጎይ እዩ፣ ኣምሰሉ ይጎይ፣ ናይ ሓቂ ግን ፍረ ይፈርን፣ ኣይሰርሕን፣ ኣብ ስራሕ ከዓ ህቀይ። እቲ ሓደ ድማ ይሰርሕ፣ ክኸይድ ከሎ ግና ምናልባት ቀስ ዝበለ፣ እሱ ከዓ ካልእ ዓይነት ኣሎ። ናይ ክልቲኡ ሕዋስ እዩ ግን ጽቡቕ ነገር ዝኸውን። ኣምሰሉ ክንገብር ኢለ ኣይኮንኩን ዝዛረብ ዘለኹ። ምናልባት ግን ገሊና ቀስ ኢልና ንኸይድ ይመስለኒ። ኣብ ህዝብና እዚ ልሙድ ይመስለኒ። እዞም ምዕራባውያን ክርኢ ከለኹ ኣካይዶም ቅልጥፍ ቅልጥፍ ዝበለ እርኢ እሞ፣ እዚ ሲ ንህዝብና ትምህርቲ ክኸውን ይኽእል ኢለ እየ ሓሲበ። ምናልባት ነዚ ትርኢ ዘለኻ ሰብ ካብ ልብኻ እንዳሰራሕካ እውን ምናልባት ከማይ ሓለቓኻ ጽቡቕ ኣይትሰርሓን ኣለኻ ይብለካ ይኸውን። እዚ ድማ ካበይ ተበጊሱ እዩ? ካብቲ ኣንቀሳቐሳኻ ኣካይዳኻ ከይከውን ክትጥንቀቕ ጽቡቕ እዩ።